أبز عالم زيا لعلتيس عن حموشن ميتات نايتهم عوتا السبات نابتز دليو درجة كبلو زخالو بخلت زربايو زخانة يخون فلتاتي هاللخا زخانة يخون تباقي هاللخا بزربا خان سبات كتأمن تزيخيل كاغن اتفلتات كان تباقا خان كوم متقابيري ترف أبا أمريكا خمسة جبرة مصنعتي كإلات كوميونيكيشن ويدمام السبات نايمر الدع عقمي مستابت مصعوت تخونو الهيوت قدتاو متسار خمزة اللو يرد صبوق تزارباي مالت تزاريبو كأمن زخل حسابك شيء زخل بحسابو نسبات كغير زخل كمون نسبات كابت زنبرو ጭንቀትን ሽግርን بزربو كوت زخل مالتيو ስለዚ ኣብዛ ቪድዮ እዚኣ ነዞም ዝስዕቡ 5 ሳይንሳዊ ዝኾኑ ሜላታት ብምጥቃም ከመይ ጌርካ ጽቡቕ ተዛራባይ ክትኸውን ከም ትኽእል ክንርኢ ኢና። ነዚ ቪድዮ ላይክ ብምግባር ጀምር። ነዚ ናይ ቁም ነገር ቻነልና ሓድሽ እንትኾንካ ድማ ጠቐምቲ ቪድዮታት ንኽበጽሑኻ ሰብስክራይብ ብምግባር ኣባል ስድራ ቤትናኹን። ቀዳማይ ሜላ ምንባብን ምስትውዓልን ኣብዚ ክንፈልጦ ዘለና ሓደ ዓቢ ነገር ዝኾነ ሰብ ነታ ውሽጡ ዝቐመጦ ነገር ጥራይ ከውፅእ ዝኽእል እቲ ናብ ውሽጥና ነእትዎ ነገር ንኽእለት ዘረባና ኣዝዩ ዓቢ ጽልዋ ኣለዎ። ስለዚ ብሓይሊ ክትዛረብ ቅድሚ ምጅማርካ ብዛዕባ እቲ ነገር ብዕምቆት ክትፈልጦን ክትርዮን ይግባእ። ኮሚኒኬሽን ወይ ዘረባ ካብ ኣፍ ኣይጅምርን፣ ዝጅምር ካብ ውሽጢ ኣእምሮ እዩ። ኣእምሮ ባዶ እንተደኣ ኮይኑ እቶም ብኣፍ ዝወፁ ቃላት እውን ባዶ ይኾኑ ማለት እዩ። በዚ ምኽንያት እዚ ድማ ጽቡቓት ተዛረብቲ ጽቡቓት ኣንበብትን ተዓዘብትን ዝኾኑ ንሓሳባት ንስምዒታትን ንፍጻሜታትን ብምስትውዓል ይእክብዎም ድሕሪኡ ናብ ዝተመረፁ ቃላት ይቕይርዎም ማለት እዩ። ክተንብብ ከለኻ ብዛዕባ ዓለም ዘለካ ኣረዳድኣ ይሰፍሕ። ሰባት ንህይወትን ንነገራትን ካብ ብዙሕ ኩርናዓት ከም ዝርእይዎም ክትግንዘብ ትጅምር። ንነገራት ኩሉ ግዜ ብሓደ ወገን ካብ ምርኣይ ትቑጠብ። ክትዛረብ ክትጅምር ከለኻ ካብ ምፍራድ ወይ ድማ ጀጅመንት ዘይኮነስ ንሰባት ከም ምርዳእ ትብገስ። በቲ ካልእ ወገን ድማ ምስትውዓል ክህልወካ ከሎ ነቲ መብዛሕትኡ ሰብ ዘይስተውዕሎ ነገር ክትርኢ ትኽእል። ሰባት ሕጉሳት ክኾኑ ከለዉ ወይ ስቓዮም ክሓብኡ ከለዉ ከመይ ከም ዝኾኑ ብግቡእ ክትርዳእ ትኽእል። ነቲ ኣብ መንጎ ቃላት ዘሎ ስቕታ፣ ነቲ ድሕሪ ፍሽኽታ ዘሎ ድምፂ፣ ነቲ ድሕሪ ቀለልቲ ምልክታት ዘሎ ትርጉም ናይ ምስትውዓል ዓቕሚ ይበራኸተልካ እሞ እዚኦም ነገራት እዚኦም እንተሃልዮምካ ምስ ሰባት ዕሙቕ ዝኾነ ምትእስሳር ክትሃንፅን ኣብ መንጎ ሰባት ድማ ናይ ምስማዕ ሓይሊ ይህልወካ ማለት እዩ። ምኽንያቱ እቲ ተካፍሎ ነፍሲ ወከፍ ዛንታን ኣብነትን ካብቲ ዘስተውዓልካዮን ዘንበብካዮን ስለ ዝወፅእ ስለዚ ክትስማዕ ቅድሚ ምፍታንካ ክተስተውዕልን ክትርዳእን ንዓኻ ክተሰልጠንን ይግባእ። ካልኣይ ሜላ ብዛዕባ እቲ ትዛረቦ ሰብ ዘለዎ ኣረዳድኣ ምፍላጥ እቲ ትዛረቦ ነፍሲ ወከፍ ቃል ኣብ ኣእምሮ ናይ ካልኦት ሰባት ዝተፈላለየ ትርጉም ይህብ። ምኽንያቱ ኣብ ኣእምሮኦም ምስቲ ነገር ዝተኣሳሰረ ኣቐዲሙ እተቐመጠ ዛንታ ወይ ተመክሮ ክህሊ ስለ ዝኽእል እዚ ድማ ፐርሰፕሽን ወይ ኣረዳድኣ ይበሃል። ሰባት ነቲ ዝተዛረብካዮ ቃላት ዝሰምዕዎ ካብ ናይ ገዛእ ርእሶም ተመክሮ ተበጊሶም እናፀረዩ እምበር ከምቲ ንስኻ ክትገልጾ ዝደለኻዮ ጥራይ ኣይኮነን። ንኣብነት ሓንቲ ብወዲ ተጎድእት ጓል ሕጂ ዝኾነ ይኹን ለዋሕ እንተኾነ እኳ ነቲ ካልእ ወዲ ዝዛረቦ ቃል ሙሉእ ብምሉእ ክትኣምኖ ትኽእል ኣይኮነትን። ስለዚ ነዛ ጓል እዚኣ ክትዛረባ እንተኾንካ ከምዚ ዓይነት ኣረዳድኣ ክህልዋ ከም ዝኽእል ኣቐዲምካ ክትፈልጥ ኣለካ። ንሓደ ህፃን እንዛረበሉ መንገድን ንሓደ ዓብይ ሰብ እንዛረበሉ መንገድን ፍጹም ዝተፈላለየ እዩ። በዚ ምኽንያት እዚ እዩ ዘረባ ማለት ቃላት ብንጹር ሰኪዕኻ ምዝራብ ጥራይ ዘይኮነ እቲ ሰማዒ ኣበየናይ ቦታ ከም ዘሎ ምርዳእውን ዓብይ ቁም ነገር እዩ። ክትዛረብ ክደሊ ከለኻ መጀመርታ ንዓለም ብዓይኖም ክትርኢ ኣለካ። ሰባት ከም ዝተረዳእኻዮም ክስምዖም ከሎ ልቦም ይኸፍቱልካ ሽዑ እዩ ድማ ቃላትኻ ነቲ ትደልዮ መልእኽቲ ሒዞም ዝበጽሑ። ስለዚ ኣስተውዕል፣ ንሰባት እተእምኖም ብጽባቐ ቃላትካ ኣይኮነን በቲ ንሕማሞምን ንዛንተኦምን ነቲ ሕጂ ዘለዎ ደረጃ መለኻኽታን ናይ ምርዳእ ክእለትካ እዩ። ሳልሳይ ሜላ ኣብ ዘረባ ብዛዕባ ዘሎ ኢጎ ምርዳእ ኣብ ነፍሲ ወከፍ ዘረባ ዘይረአ ዓብይ መንደቕ ኣሎ። ኢጎ ይበሃል። ንርእስኻ ልዕል ዝበለ ግምት ምሃብ ዝብል ትርጉም ክንህቦ ንኽእል ኢና። ሰባት ከመይ ከም ዝሰምዑኻን ክሳብ ክንደይ ከም ዝኣምኑኻን በዚ ኢጎ እዚ ዝውሰን። ንኣብነት ክብሪ ከየርኣኻ ምስ ሓደ ሰብ ክትዛረብ እንተጀሚርካ እቲ ኣብ መንጎኹም ዘሎ መንደቕ ክብል ይጅምር። ዝኾነ ይኹን ዘረባኻ ጽቡቕ እንተኾነ እኳ እቲ ሰብ ፈጺሙ ክሰምዓካ ኣይኽእልን። ነቲ ሰብ ከም ዘኽበርካዮ ዝኾነ ምልክት እንተደኣ ሪኡ ቀጥታ ምስማዕ ይገድፎ እሞ ንገዛእ ርእሱ ክከላኸል ይጅምር።
ናይ ወዲ ሰብ ኢጎ ኩሉ ግዜ ተግባሩ ነቲ ናይ ገዛ ርእሱ ምስሊ ምዕቃብ እዩ ሓደ ሰብ ክንቃፍ ወይ ክነዓቅ ከሎ እቲ ሓላዊ ኢጎ ናብ ቅድሚት ይወፅእ ካብ ምስማዕ ንላዕሊ ምክልኻል ይጅምር እሞ ምክልኻል ሓንሳብ እንተጀሚሩ እቲ ዘረባ ኣብቂዑ ማለት እዩ በዚ ምኽንያት እዚ ጽቡቓት ተዛረብቲ ነዚ ሓቂ እዚ ዝርድእዎ ዘረባ ክትገብር ከለኻ ነቲ ክብሪ ናይቲ ሰብ ምዕቃብ ምርጫ ዘይብሉ ነገር እዩ እቲ ንዛረቦ ሰብ ድሕነት ክስምዖ ብዝግብር መንገዲ ምዝራብ ልመድ እቲ ሰብ ዋጋ ከም ዘለዎ ክስምዖ ከሎ እቲ ኢጎ ይጠፍእ ኣእምሮኡ ይኸፈት ልቡ እውን ይሰምዕ ሽዑ እዮም ቃላትካ ብትክክል ከይዶም ክዓርፉ ዝኽእሉ ራብዓይ ሜላ ሓቀኛኹን ኣብዛ ዓለም እዚኣ ኩሉ ሰብ ከም በሊሕ ወይ ኣገዳሲ ኮይኑ ክረአ ይደሊ ሓቀኛ ዘረባ ዝመጽእ ግን ከም በሊሕ ኮይንካ ካብ ምቕራብ ኣይኮነን ሰባት ብትክክል ክሰምዑካ ዝኽእሉ ብዛዕባ እቲ ብሓቂ ዝነበርካዮ እተሰምዐካን ብሓቂ ትርድኦን ነገር ብምዝራብ ጥራይ ዘይግደሱልካ ሰባት ክተደመም ኢልካ ሓይልካ ይተባኽን ብዛዕባ እቲ ብዙሕ ፍልጠት ዘይብልካ ነገር ክትዛረብ ከለኻ ቃላትካ ባዶ ይኾኑ እንተኾነ ግን ንስኻ ካብቲ ዘሕለፍካዮ ተሞክሮ ተበጊስካ ብዛዕባ እትፈልጦ ነገር ክትዛረብ ከለኻ ሰባት ዘይሰምዑሉ ምኽንያት የለን ንኣብነት ሓደ ብዛዕባ ኩዕሶ እግሪ ዘይፈልጥ ሰብ ካብ መሬት ተላዒሉ ብዛዕባ ኩዕሶ ክዛረብ እንተዝብል ዝሰምዖ የለን በንጻሩ ግን ብዛዕባ እቲ ብግቡእ ዝፈልጦ ነገር ካብ ተሞክሮ ክዛረብ ከሎ ቀለልቲ ቃላት እንተተጠቐመ እኳ ንሰባት ዓቢ ስምዒት ክፈጥረሎም ዝኽእል ሓይሊ ይህልዎ ስለዚ ሰባት ነቲ ዘረባኻ ክፈትውዎ እንተደሊኻ ኩሉ ግዜ ብዛዕባ እቲ ብግቡእ እትፈልጦ ነገር ጥራይ ብተኣማንነት ክትዛረብ ፈትን ሓምሻይ ሜላ ቃላት ንሓቂ ናይ ምቕያር ሓይሊ ኣለዎም ኣብ ዘረባ ቃላት ዝጠቕሙና ንስምዒታት ንምግላጽ ጥራይ ኣይኮኑን ንሶም ባዕሎም ስምዒት ዝፈጥሩ እዮም ክትዛረብ ከለኻ እትመርጾም ቃላት ንኻልኦት ብዛዕባ እቲ ነገር ዘለዎ ሓቂ ናይ ምህናፅ ዓቕሚ ኣለዎም ንኣብነት ኣብ ሓንቲ ንእሽቶ ድኳን ሓደ ዓሚል ኣቕሓ ሓቲቱካ የለን ኢልካ እንተመለስካ ኣብ ኣእምሮ እታ ድኳንኻ ዓቕሚ ከም ዘይብላ ዝብል ሓቂ ይፍጠር እንተኾነ ግን ይቕሬታ ሕጂ ወዲአዮ እንተኢልካዮ እቲ ኣቕሓ ብጣዕሚ ይሽየጥ ከም ዘሎ ዝሕብር ፍጹም ካልእ ሓቂ ይፈጥር ቃላትካ ሓይሊ ኣለዎም ንሰባት ድኹማት ወይ ሓያላት ኮይኖም ክስምዕዎም ክገብሩ ይኽእሉ ስለዚ ዘተባብዑ እምበር ዝድርቱ ቃላት ክትመርጽ የብልካን ኩሉ ግዜ ብኣወንታዊ መንገዲ ዘረባኻ ግበር ምክንያቱ እቲ ትዛረቦ ነብሲ ወከፍ ቃል ካልኦት ንዓኻ ከመይ ከም ዝርእኻን ንዓለም ከመይ ከም ዝርእዋን ዝቐርጽ ስለ ዝኾነ ናይ ሎሚ ቪድዮና ነዚ ይመስል ነይሩ ነዛ ቪድዮ እንተፈቲኻያ ላይክ ነዚ ናይ ቁም ነገር ቻናልና ሓድሽ እንተኾንካ ድማ ሰብስክራይብ ብምግባር ኣባል ስድራ ቤትናኹን የቐኒለይ